ታችን የነዳጅ ሰልፍ እየተመለከትን እንገኛለን። እኔ ግን ይሄን ሰልፍ ለማለት ይከብደኛል። የዘንድሮ ነዳጅ ሆነብን አናዳጅ። የሰልፉ መጨረሻ ግን ኢራን አደባባይ ሳይሆን አይቀርም። ኧረ እንደዛ ሳይሆን አይቀርም። እኔ ግን እንደ ሐሳብ ባሉበት ቦታ ሆነው ወደታች ቢቆፍሩ ነዳጅ ያገኛሉ ብዬ አስባለሁ። ከይሰን በጣም ምን አይነት ማህበራዊ ህይወት ራሱ እኮ ይጀምራሉ ከሰልፉ ብዛት። ምን እነሱ ብቻ ማህበርን መስርተዋል እንጂ በጣም የዛሬ ኢትዮጵያውያን መሳኺን መሪርዎም ድራማ እዮም ዝገብሩ ዘለዉ እቲ ሪጋሲ ኣብ መወዳእታ ከይዱ ሲ ኣብ ኢራን ከይበፅሒ ይተርፍን እዮም ዝብሉ ዘለዉ ስለዚ እቲ ሪጋ ካብ ምሕር ምንዋሕ ዝኣክል ከይድካ ክትውድኦ ዘይትኽእል ሪጋ ኢሎሞ ሓደ ድማ እንታይ ኢሎም ጆክ ገይሮም ነይሮም ብሰንኪ ሪጋ ናይ ነዳዲሲ ኣዲስ ኣበባ ሓድሽ ድፋዕ ተፈጢሩላ ኣሎ ብመኻይን ኢሎም ነታ ከተማ ብምልእታሲ እቲ መኻይን ከቢብዋ ኣሎ ንማለቶም እንድዩ that means the situation is getting out of hand ይብልዎ ኣለዉ ኣብዚ ሓደ ሪፖርት ከሪአኩም ክልተ ነገራት ክንሪኢና ስለምንታይ እዚ ይበሃል ኣሎ ምግናን ከም ዘይኮነ ንኽርዳእኩም I think it is better said ትክክል ነዚ ልደቱ ገሊፅዎ ኣሎ ኣገዳሲ ኣድማ ኣብ ክገብሩሉ ኣብ ዝዳለውሉ ዘለዉ አሁን ናፍጥጦ እየመጣ ያለው ጦርነት ከፈነዳ ይሄ መንግስት የወራት እድሜም አይኖረውም። ጦርነትን በፍጹም ሊቋቋም የማይችልበት ደረጃ ላይ ደርሷል። አሁን ሄዶ ይሄ መንግስት ጦርነት መዋጋት የማይችልበት ደረጃ ላይ ደርሷል። ተናጠል ፋኖን ማሸነፍ ያልቻለ ኦላን ማሸነፍ ያልቻለ አካል አሁን ባለው የኃይል አስተላለፍ ሊመጣ የሚችለው ጦርነት በምንም ተአምር ለወራት ሊቋቋም አይችልም። ያገዛዝ እያለቀለት ነው። አሁን አገሪቱ ውስጥ የተፈጠረው የኃይል አስተላለፍ በምንም ተአምር አሁን የመጣውን የኃይል አስተላለፍ በምንም ተአምር የመንግስት ሊቋቋም አይችልም። ለወራትም ሊቋቋም አይችልም። ወደኋላ ሊመለስ በማይችል መልኩ ሁሉንም ጠላት አድርጎ ልደቱ ቤላ ገይሩ ተስምዖ ዘለዋ ኣስማዓዮም ጥራይና ንብል በዚ ሕጂ ዘለዎ ኩነታት እዚ መንግስቲ እዚ ወላ ሓንቲ ብፍላይ ኩናት እንተተጀሚሩ ምስ ዓበ ሃገር ከም ኤርትራ ዝኣመሰለት ገለ እንተተጀሚሩ ንሓንቲ ወርሒ እውን ጠጠው ክብል ዝኽእል ዓቕሚ የብሉን ይብላ ኣሎ እዚ ማለት ድማ ወላ ሓንቲ ከዘዛርብ ምክንያት የብልካ ናብዚ ብዙሕ ዓሚቕ ትንተና እውን ዘድልዮ ይኮነ ንብላ ኣሎ እቲ ዘርእይዎ ዘለዉ ስእሊ ከገርመኩም እቲ ቀደም ዝግበር ዝነበረ ስርዓት ንሂወደ ከውድኡ ከለዉ ዝገብርዎ ዝነበሩ ኣድማ ንዑታት እዮም ቪድዮታት ዝገብርዎ ዘሎ ከም ኢላ ፀኒሓትን እያ ዘምፃልኩም ዘለኹ እንታይ ማለት እዩ ብልፅግና ነዛ ፈተና እዚኣ እንተሰጊርዋ ሜይቢ ክቕፅል ይኽእል ይኸውን ግን እዛ ሕጂ ገጢማቶ ዘላ ፈተና ብኸመይ ሰግራ ኸውን we don't know ምክንያቱ ኩሎም እቶም ሓይልታት ፅቡቅ ገይሮም ሪኦም ኣለዉ ክሳዕ ክንደይ መህሚኑ ከም ዘሎን ከመይ ጌርካ ነዚ ስርዓት እዚ ኣብዛ ሕጂ ድኽምቲ ጎንናቱ ብህዝባዊ ምልዓዓል ህዝባዊ ንምልዓዓል ድማ ናይ ነዳዲ ሪጋ በዓሉ ፈጢሩሎም ኣሎ ናይ መግቢ ሪጋ በዓሉ ፈጢሩሎም ኣሎ ናይ ትራንስፖርት ሪጋ በዓሉ ፈጢሩሎም ኣሎ ናይ ኩሉ መናብሮ ጭንቀት ስለ ኣጋጢሙ ዘሎ እቲ ህዝቢ ኣድማ ንክገብር ብኩሉ ነገር ዝተቀራረበሉ እዩ ዘሎ እንታይ እዩ ዘይግብሮ ዘሎ ይፈርህ ስለ ዘሎ ምክንያቱ ጫካ መንግስቲ እውን ስለዝኾነ ስጉምቲ ክወስ ዘሎም ይኽእል ስለዚ እንታይ ኢና ንብል ዘለና ልደቱ ዝብሎ ዘሎ እዚ ጉዳይ እዚ ንእሽተይ ምብጋስ ጥራይ ዘድልዮ እምበር ዝተወድአ እዩ ንሸነ ክስዕር ዘይከኣለ ንፋኖ ክስዕር ዘይከኣለ ጥራይ ዘይኮነስ ብፋኖ ዝሰዓር ዘሎ ብሸነ ዝሰዓር ዘሎ ባይ ሸነ እናቀረበ እናኣተወ ይመፅኦ ከም ዘሎ እዩ ዝንገር ዘሎ እዚ ልደቱ ዝብሎ ዘሎ ደጊመ ከሪአኩም ኣብዚ እውን ሓደ ፀብፃብ ወፂኡ ኣሎ ኢፒኤ ዝበሃል ሓደ ፀብፃብ ዘውፅኦ ናይ ኣብዚ ቀረባ ዘውፅኦ ፀብፃብ ማለት እዩ ናይ 30 ወርሒ 3 ፀብፃብ ከም ዝብልዎ ዘሎ ነቲ ብልፅግና the government weakness and operational struggles ይብሉ ኣለዉ ድኽመት ናይቲ መንግስቲ ኣብ ዝግምገመሉ ዘሎ እንታይ ይብሉ ኣለዉ the government is weak dying ነቲ መንግስቲ እዚ ድኹም ጥራይ ዘይኮነስ ዝመውት ዘሎ እዩ unable to function or protect its interests against opposition forces ስለዚ እቲ መንግስቲ ካብ ድኹም ናብ ሙድ ገፁ ክትረቆ ዝኸይድ ዘሎ እዩ ምክንያቱ ረብሓታቱ ኩነታቱ ፀጥታናቱ ኣንፃር ካልኦት ሃገራት ዘይኮነስ ኣብ ውሽጢ ዓዲ ዘለዉ ተፃባእቲ ሓይልታት ረብሓታቱ ክሕሉን ፀጥታናቱ ከውሕስን ዘይክእል ድኹም መንግስቲ ይብልዎ ኣለዉ ካልእ the government's order for public institutions to place staff on mandatory leave and shifted to remote work due to fuel shortage serves as a practical example of the government's struggle to maintain normal operations in the capital ኣብ ካልእ ሃገር ገዲፍካ ኣብታ ኣላትን ዝብላ ኣዲስ ኣበባ እውን እንትኾነ ነቲ ዘለዎ ፀገም ክሰግር ከም ዘይክእል እዚ ከዓ ሰራሕተኛታት ይኹኑ ካልኦት ኣብ ተፈላለየ ፐብሊክ ሴክተር ዝሰርሑ ዘለዉ ብሰንኪ ሕፅረት ናይ ነዳዲ ኪዱ ንገዛኹም ኢልዎም ኣሎ ገዛኹም ኮይንኩም ስርሑ ይብሎም ስለዚ ሕክምና እንድሕር ከይድካ ውሑድ ሰብ ፀንሐካ እንተኮይኑ ኣብ ካልእ መንግስታዊ ስራሕ ከይድካ ሰብ ዘይ ሰራሕተኛ እንተዘየለ እንታይ ይገብር እዩ መሊሱ እቲ ነገር ምረት ክኸድድ እዩ ሽግር ክገድድ እዩ እቲ ኣብቲ መንግስቲ ዘሎ እምነት እናጎደለ ክኸይድ እዩ ንስጉምቲ ክንወስድ ኣለና ዝብል መንፈስ ድማ ክዓቢ እዩ the national dialogue
ወደማ ናይ ሃገር ዲያሎግ ዝብልዎ the relocation of the National Dialogue Commission from Tigray to Addis Ababa because of the unfavorable conditions ናይ ትግራይ ጉዳይ ድማ ከም ትሪእዎ ዘለኹም ናይ ትግራይ ጉዳይ ነቲ ናሽናል ዲያሎግ ወይ ናይ ዝርርብ ዝብልዎ ዝነበሩ ካብ አዲስ አበባ ካብ ትግራይ ወሲዶም ናብ አዲስ አበባ ገይሮም ምስታብ አዲስ አበባ ዘሎ አጀንዳታት ክገብርዎም ፍታኖም እውን ተስፋ ዘይብሉ ምዃኑ እዮም ዝነግሩ ዘለዉ ካል loss of regional control and legitimacy the Prosperity Party is losing its grip on the country and is no longer viable leader for the various ethnic and regional groups ብልጽግና ነታ ሃገር ይቆፃፀራ ስለዘየለ ናይቲ ሃገር አማሓደሪ ክትብሎ ኣይትኽእልኒ ኢኻ ምክንያቱ ብዙሓት ህዝብታትን ክልላትን ካብ ቁፅፅሩ ወፃኢ ስለ ዘለዉ ይብላ ኣሎ has not fielded any candidates for parliamentary or regional seats in Tigray for the upcoming election suggests a significant retreat or a lack of political infrastructure in the region ብልጽግና ከም ፓርቲ አባላት ናቱ ወይ እውን ደገፍቲ ናቱ ኣብ ትግራይ ከቅርብ ዘይምኻሉ ወይ ከዳሉ ዘይምኻሉ ክንድምንታይ ዓቕሚ ከም ዘይብሉ ኣብ ትግራይ ዝኾነ ይኹን ክገብር ዘይክል ዓቕሚ ከም ዘይብሉ ዘርኢ እዩ ዝኻ ሃገር መራሕ ኣለኹ ዝብል መንግስትን ፓርትን ኣብ ትግራይ ነዚ ክገብር ኣብ ማይ ከበዶን እዮም ዝብሉ ዘሎ ስለዚ it's just rising tensions and conflicts ከም ድማ እቲ ዕግርግር ባእሲ ኣብ ኩሉ ቦታ ዘጋጥም ዘሎ ነቲ መንግስቲ መመሊሱ እናዳኸመ ይኸይድ ከም ዘሎ እዮም ዝነግሩ ዘለዉ international context ድማ international community and the diaspora to recognize that the government is a failing entity and stop supporting it ፃውዒት ናብቲ ኣብ ትግል ዘሎ ሰብ ድማ ኣብ ልዕሊ ነዚ መንግስቲ ዘለዎም ደገፍ ንኸቋርፁ ፃውዒት ይገብሩ ኣለዉ ስለዚ ማህሚኑ ዘሎ መንግስቲ መዓልቲ ሞቱ ዝፅበ ዘሎ መንግስቲ እዮም ዝብልዎ ዘለዉ እዚ ከምዚ ኢሉ ከሎ እንታይ ክብል ኢኻ ትፅበዮ ነቲ ብልፅግና ወይ ብዛዕባ እንታይ ክዛረብ ምተፀበኻዮ ብዛዕባ ውሽጣዊ ኩነታቱ ብዛዕባ ዘሎ ፀገማት ክዛረብ ኢኻ ትፅበዮ ኖ አጀንዳታት ናቶም ኣብ ልዕሊ ዓቕሞም ዝኾነ አርስቲ እዩ ዘሎ አጋር ነገር ግን ሁሌም ቢሆን አጋርነቶች ከብሔራዊ ጥቅም አንጻር ነው እንጂ ከወዳጅነት አንጻር አይደለም ከብሔራዊ ጥቅም አንጻር አሁን ዋነኛ የብሔራዊ ጥቅሙ ጉዳይ የሚፈተንበትና የሚታይበት ነጥብ እየመጣ ነው ወደ ቀይ ባህር እየመጣ ነው እና ኢትዮጵያ ቀደም ብዬ እንዳልኳችሁ አቋሟ ከማን ጋር ነው ተብሎ ከተገለጸ ሊገለጽ የሚችለው ከእስራኤል ጋር ነው ተብሎ ሊገለጽ የሚችለው ከዩናይትድ አረብ ኤሚሬት ጋር ነው ተብሎ ሊገለጽ የሚችለው ስለዚህ ሀውቲን በተመለከተ የሚኖራት አቋምም ከዚሁ እንደሚቀዳ ታሳቢ ሊደረግ ይገባል ሀውቲን በተመለከተ እነ ሳውዲ አረቢያም አሉ እነ ሳውዲ አረቢያም የሀውቲ ተቃዋሚ ናቸው እነ ቱርክም ጭምር ያው ቱርክ ነገሩን ክሪቲካል ነው የምታየው ከዚህ ቀደም እርስ በርስ ጦርነት ውስጥ ነበሩ እንታይም ዝብሉ ዘለዉ እዞም ተስፋ ዘይቆርፁ ህዝቢ ማለት እዩ ብልጽግና ማለት እዩ እቶም ካድረታት ናቱ እዚ ሕጂ ተፈጢሩ ዘሎ ናይ ኣብ ከባቢ ቀይሕ ባሕሪ ተፈጢሩ ዘሎ ፀገም ናይ ሑቲ ሕጂ ድማ ናብቲ ኩናት ኣትይዎ ዘሎ ንዓና ከም ዕድል ክንጥቀመሉ ንኽእል ኣለና ነዚ ከም ሓደ ፍሉይ ኦፖርቹኒቲ ተጠቂምና ክንረብሓሉ ዘለና ኢና ምክንያቱ እዚ ሑቲ ጀሚርዎ ዘሎ መጥቃዕቲ ንብዙሓት ሃገራት ክትንክፍ ስለ ዝኽእል ኣብዚ ጉዳይ እዚ ሑቲ ንረብሓ ናይ እስራኤል ክሃስስ ስለ ዝኽእል ንሕና ኣብቲ ጉዳይ ተኣቲና ገለ ነገር ክንገብረሉ ንኽእል መንገዲ ክፍጠር ክኽእል ኣለዎ ነዚ ዕድል እዚ ድማ ስቕ ኢልና ከነሕልፎ የብልና ንብሉ ኣለዎ ገለ ክትገብር እኳ ዓቕሚ ክህልወካ ክኽእል ኣለዎ ዓቕሚ ዘለዎ ሰብ ገለ ዝገብር ስኻ ግን ትልቅ ተስፋ አለ ሁሉም ሊባል በሚችል ደረጃ እርስ በርስ መታያየት የማይፈልጉ ኃይሎች ሁሉ ዛሬ ተቀራርበው እየተነጋገሩ አብረው ለመስራት እየወሰኑ እዚያ ዘርአኩም ዘለኹ ሸኔ ኣብ ከባቢ አዲስ አበባ እንታይ ኢሎም ኣለዉ ዝመስለኩም ኢትዮጵያ the OLA takes control of cities 100 kilometers away from Addis Ababa ሸኔ ዝበሃል እቲ ኦላ ማለት እዩ 100 ኪሎ ሜትር ካብ አዲስ አበባ ዝረሓቑ ዓድታትን ቦታታትን ይቆፃፀር ከም ዘሎ እዩ ዝንገር ዘሎ ኣቢ መስኪናይ መቸም ብዘይ ልቡ ነዛ ኩላ እንጆይ ክገብራ ስልጣን ዝሓሰበ ከስተማቐራ ብንቁር ከብልዎ እዮም መስለኒ ካብኡ ቀፂሉ እንታይም ዝብሉ ዘለዉ ናብ ናይ ትግራይ ብዛዕባ እዚ ጉዳይ ዘሎ ክንሰምዕ ክንፍትን ኢና ሓደ ኣሎ ኣብዚ ሓንቲ ነይራት ናብዚ እውን ብዛዕባ እዚ ነዳዲ ዝዛረብዋ ዝነበሩ there was this report ኣበይ ዘለና ክረኽባ ይከኣልኩን let's proceed with this one ማለት አይችልም ያንን ነገር ሊያስተካክል የሚችሉ የተለያዩ እርምጃዎችን እንዲወስድ ይጠበቃል መጀመሪያ ማድረግ ያለበት ጦርነት ማቆም ነው አሁንም ይሄ የበተነውን የሱን የጦርነት ቆሌ ሰብስቦ አስቀምጦ ሌላ ተጨቋይ እርምጃ መውሰድ የሚገባበት ጊዜና ወቅት ላይ እንዳለ መቼም ማስታወስ የሚገባን አይደለም ለማንኛውም ገለታ ውስጥ ወደ አጠቃላይ የኢትዮጵያ የጸጥታ ችግሮችን እንጣ መግቢያ ላይ እንደገለጽኩት በሱዳንና በኢትዮጵያ ድንበር መሃል ግጭቶች ተቀስቅሷል ጦርነት ተከፍቷል
የአብይ አህመድ አገዛዝ ይፋዊ በሆነ መልኩ በሱዳን የእርስ በርስ ጦርነት ውስጥ እጁን አስገብቷል። አሁን ለይቶለታል። የመንግስታቱ ድርጅት የኢትዮጵያንና የቻድን ስም ጠቅሶ ነው ማስጠንቀቂያ ማሳሰቢያ ያወጣው። የሱዳን ጦር የኢትዮጵያን ድንበር ተሻግሮ አንድ የኢትዮጵያን መንደር ሲያቃጥል የሚያሳይ ቪዲዮ ወጥቷል። እንግዲህ በዚህ ደረጃ ጥቃት እየተሰነዘረብን ነው። ለምን ተሰነዘረ አይደለም፣ በጎንደር በኩል መሬት ሰጥተው ግቡን እንታይም ዝብሉ ዘለው እዚ ትሪእዎ ዘለኹም ኣብ ዶብ ናይ ኢትዮጵያን ሱዳንን ዘጋጠመ እዩ። መንግስቲ ሱዳን ብተደጋጋሚ ንመንግስቲ ኢትዮጵያ እናረቑሐ ኣብ ጉዳይ ናቱ ዓብ ሓደጋ ኮይንዎ ከም ዘሎን እድል እንተረኺቡ ድማ ክውልዖ ምዃኑ ወይ እውን መድረክ ተረኺቡ ኣንጻሩ ኩሉ ዓይነት ስጉምቲ ክወስድ ከም ዝኽእል ዘነፅር ኩነታት ኣርእዩ ከም ዘሎ እዩ ዝነግር ዘሎ። እንታይም ዝብሉ ዘለው ኢትዮጵያ ኣብ ከቢድ ዝኾነ ናይ ሴኪሪቲ ሓደጋ እትይዋ ከም ዘሎ ብልፅግና እንታይም ዝብሉ ዘለው ወርስ ቨርሰስ ዴቨሎፕመንት ንሱ ናይ ምዕባለ ከተማታት ይሃንፅ ከም ዘሎ ገለገለ ይዛረብ ኣብ ህውተታ ኣትዩ ዘሎ እቲ ሓቂ ግን ሃገር ኣብ ከቢድ ፈተና ወዲቓ ኣላ። ዝተፈላለየ ኬዝ ኤርትራ there is a deep concern that the PM's current trajectory is leading the country into a direct military confrontation with Eritrea. ሓደ ምስ ኤርትራ ብተደጋጋሚ ብዝገብሮ ዘሎ ፍኸራን ተሃዲድን ኣብ ደገ ባሕር ናባለ ዝግዕሮ ዘሎ ካበይ ከም ዝበገስ ድማ ብዙሕ ክንዛረበሉ ፀናና ምስ ኤርትራ ናብ ውግእ ክወስዳ ከም ዝኽእል ካልእ ፕሮክሲ ኢንትረስትስ ኢትዮጵያ መጋበርያ ናይ ኢማራት ብምዃን ኣንጻር ብዙሓት ሃገራት ብዙሕ ሓደገኛ ምንቅስቃሳት ትንቀሳቀስ ከም ዘላ ዓብ ዓብዩቲ ምስ ዳዕ መሰረዕ ትገብሮ ዘላ ኮሸምሸም ምኻብ ኣብ ሉላዊ መሬት ሱዳን ትገብሮ ዘላ ሓደጋ ካብኡ ቀፂልካ እዚ ናይ ሶማልያ ኣብ ሳውዘርን ስቴት ንሪኦ ዘለና ቀፂልካ እውን ኣብቲ ናይ ሶማሊላንድ ከምኡውን ኣብቲ ናይ ፑንትላንድ ዝገብርዎ ምትእትታው ስለዚ ኣብ ብዙሕ ቦታታት መጋበርያ ናይ ኢማራት ብምዃን ብዓብዪ እውን መጋበርያ ናይ ኢማራት ብምዃን ናብ ኤርትራ ገጾም ክገብርዎ ዝፍትኑ እውን እንተሪኢኻ ከምንምንታይ እቲ ሃገር ኣብዪ ኣሕመድ ነቲ ሃገር ናይ ፀጥታ ፀገም ፈጢሩላ ከም ዘሎ እዮም ዝዛረቡ ዘለው ነቲ ናይ ኣምሓራ ኦዲየንስ ድማ ፅቡቅ ገይሮም ነቲ ሓደጋ ዝፍጠር ዘሎ እዩ ቁጥር ሰላማዊ ዜጎች እየተፈናቀሉ እንዳለ የመንግስታቱ ድርጅት ሪፖርት ያሳያል። በተለያዩ ምዕራብ ጎንደር አካባቢዎች የአገዛዙ ሰራዊትን ከፍተኛዎች ሲመለከቱ አብይ አህመድ እና ጦርነት ምንድን ናቸው? እነዚህ ምንድነው ስለ ጦርነት ያለው አመለካከት የሰው የሚለው ነገር እኔ የሚያሳስባቸው ሰዎች አሉ ይመስለኛል። እና ግን ይሄንን ለስነልቦና ሰዎች በተለይ የስነልቦና ጥናት ያላቸው ሰዎች እንደው ብቅ ብለው አናሊሲስ ቢሰጡበት እንተና ቢሰጡት ከሙያ አንጻር የበለጠ በተለይ ከጦርነት ጋር ያለውን እያጠኑ የሚናገራቸውን ንግግሮች አይተው የሚሰራቸውን ነገሮች አይተው ትንታኔ ቢሰጡበት ጥሩ ይመስለኛል ከሙያ አንጻር። ግን እኛ እንደው ዝም ብለን ስናይ አንዳንድ የሚናገራቸው ነው ያለ ጦርነት እያለ እናለማለን ይልሃል። አሁን ሌላ ሰው የማይናገረው ማለት ብሓፈሻ ከም ትሪኦ ዘለኹም ትራምን ውግእን ካልኣይ እዚ ኣብን ትራምካ ካልኣይ ማለት እዩ ክልቲኦም ካብ ውግእ ፈሊኻ ክትሪኦም ዘይትኽእል እቲ ሃገር ድማ ኣብ ከቢድ ዝኾነ ድርቁስቁስ ኢትዮማ ከም ዘለውን እቲ ናይ ኣምሓራ ህዝቢ ከምኡ ድማ ናይ ፋኖ ምንቅስቃስ ድማ ነዚ ሕጂ ተፈጢሩ ዘሎ ሞመንትም ነዚ ሕጂ ተፈጢሩ ዘሎ ሃጓፍ ነዚ ሕጂ ተፈጢሩ ዘሎ ኩነታት መዝሚዙ እቲ ዝበለፀ ዕቤት ክገብር እቲ ዝዓበየ ገስጋስ ክገብር እቲ ሎሚ እንተደይ ተዓዊቱ ፋኖ ኣይ ቲንክ እቲ እዚ ኩነታት እዚ እንተተሰጊሩ ንፋኖ ይኹን ነቶም ናይ ትግራይ ነቶም ናይ ኢትዮጵያ ሓይልታት ንብልፅግና ከውድልዎ ዝፍትኑ እቲ ዝኸበደ ፈተና ክኾኖም እዩ and that is going to be now or never ክብልሎም ሕጂ እዚኣ ሞሜንት እዚኣ ክትሓልፈና የብለን ዝብል መንፈስ ክረአ ክኽእል ኣሎ ባህላ ያነ because ፀላኢኻ ኣብቲ ዝደኸመ ጎንና ግዜ ኣብቲ ዝደኸመ መድረኽ ናቱ ኢኻ ስራሕካ ክሰርሕ ዘለካ ቃልስኻ ከተበርትዕ ዘለካ ኣብ ሕጂ እዋን ነግፈረግ እንድሕር ኢልካ ነዛ መድረኽ እዚኣ እንድሕር ኣሊፍካያ ግን ኩነታት ክቀያየር ይኽእል እዩ። እቲ ዝቀያየር እንታይ ሒዝልካ ከም ዝመፅእ ኣይትፈልጥን ኢኻ። ንኣብነት ኩሉ ግዜ ታሪካዊ ፍፃሜታት ከተተሓዞም ተጀሚርካ ከምዚኦም ዓይነት ዓበይቲ ታሪካውያን ዓበይቲ ሓይልታት ክወድቁሉ ዝኽእሉ ክደኽምሉ ዝኽእሉ ኩነታት ርኢኻ ኣብቲ እዋን እቲ ሕብረት ሶቪየት ምስ ወደቐ ክንደይ ሃገራት ናፅነተን ረኺበን ክንደይ ቃልስታት ንቕድሚት መፅዩ እዚ ሕብረት ሶቪየት ክወድቕ ከሎ ብዙሓት ሃገራት ናፅነተን ረኺቦም ምክንያቱ ኣብቲ ሞመንት እቲ ኣብታ ግዜ እትያ ናትካ ጉዕዞ ነቲ ዕድል ተጠቂምካሉ ኣኺልካ እዩ ማለት እዩ። ስለዚ ብልፅግና ድማ ኣብ ከቢድ ፈተና ኣሎ። እቶም ነዚ ጉዳይ እዚ ብኸመይ ከሰጋግርዋ እዮም እቶም ዓዲ ወይ እውን እንታይ ክኸውን ብሕጂ ክረ ብወገን ተጋሩ ዝበሃል ዘሎ ዘረባ ግን ሓደ ክልተ ክንርኢ ምክንያቱ ምሳና እውን ቀጥታዊ ርክብ ስለ ዘሎ ኣብዚያ እስከስምዕዋ እዚ ውግእ ብልፅግና ባዕሉ ተዘይወጊእና ንሕና ነገር ይነብልን ውግእ ዝበሃል ትግራይ ናብ ውግእ ተኣተላት ጉጅለ እዩ ሕወሓት እዩ ሰራዊት እዩ ናብ ውግእ ዝደል ዘሎ እምበር ኣብይ እኮ ውግእ እኮ ድሌት የብሉ ዝብል ተንተን ኣለውና ኣብ ሚድያታት ኣለው ኣብ ሶሻል ሚድያታት ኣለው
أبي تاي مخنات اللو نتراي تيجي سد الله دروك سد الله لازم مخنات يقولون إلى زعمن مخنات تزجبر غيرلو زجبر غيرلو جنزل بيسددني نداري يسددني بانك تاتون بارو غبرني إلك خوتين على قارسي خطيت نلعلق قارسي يقال سلو فدرال نتراي نعمل كا بحيل تغيريو توكس تغيرلو خبرن سلازل كاري عينت وق ينز خلاص يفرق قوز خيل كاسنا بالكو يكدا قوز بالكم ليدل نيلو كالي منجد زمرتو منجد تخاطيل لفدرال منغستي أبلغ أنا هنتاي مثلا سوشيال ميديا زبري أبي دقف زبال نبزنا دقف زبالو بقى فد أبي كوج يدلنيو وق كويدلنيو لو كوزيجيرو تدراديرنا الخمسينا يلو زهو جيبن دتيكي دردر مالت جيبن دتيكي تاي هو بيوم تاي قبول خمس خلو أي فلاتن قمنا غورو زنا غسولن يا سوشيال ميديا ول أبي سلامه خمس خانة وق خمسة يدلي ندم حلو فيلم دما عفار كذا جراد جري حرام رزق نتراك عتيو جزاهم محتار غتاشينا نبعث غتاشينا زولون تري تزولون أكثر زول هذا وجن confuse يقولوا باي بحق باي عبيه يوجنا زول لزبا خوزنا على موقعات خوزنا على الوجه كان حسب كي رديتنا دايما مثلا ترى زول رديت دايما مثل بزيادة أبي أحمد سي كوينات معازي يوتطوب مثلا ده ما كنا نقول لنا سي كوينات تطوب أبد ناي كوينات ميلاتات جن يغيروا هاكل تشحن 10 سنة حساب وعلى بريتوريا زنبرة كلتا عينت ناي كوينات ميلاتات تكتملوا اتي فيزيكال تاعتو تي فيزيكال وور بمدافع بقالت تدقفه حدا هلاي ناي كون مكوينات نيو في باتي ميلا مواقيقو مالتي لهرو على بريتوريا بعطو الصراحة لزولو اتي ناي ايكونومي كوينات كلازا أبي كوينات زيدلن أو تقرأي زول حيث كوينات زيدل زبل ብርሃኑ ጁላ ናጻረፈ እኮ ይዟል። እነዚህን ሰዎች ካላጠፋናቸው ላውለና እኮ ይወሉ ቶም ካብ ትግራይ ኸደም ዝተሓሽከሩ ይጻረፉሉ ውዕል ፕሪቶሪያ ጻርፍ ግን ይፈቅድን ይጻረፉሉ ፕላን ፕሌትን መድኃኒትና ሰረቁ ዝለመሉ ሰባት ክጻረፉ ትሰሙ ፕላን ፕሌትን መድኃኒትን ሰሪኦም ገና ክንሓቱም ኢና ሕዚ ግዚኡ ስለዚ ይኮነ እምበር ህዝቢ ትግራይ ክባን ዕፅዋን ኮይኑ ፕላን ፕሌትን መድኃኒትና ሸጠ ዝውዕል ዝነበረ ሕዚ ናውዚን ኮይናት እየ ህምዚ የላበለ እግዚአብሔር ያቦ ጀነራል ዮሐንስ ጆን መንጋግ ልኩዕ ይህዎ እዩ ሓደ ካብቶም ተጋሩ ኣደነ ሽሙ ይፈልጦን እየ ሰብ ዝግነ እዚ ብልፅግና ዝበሃል ናይ ብሓቂ ፅቡቅ ገይሩ ዝተረድኦን ከምቲ ዝግብኦ ገይሩ ዝጭፍጭፎ ዘሎ እንተሎ ዝበነ እዚ ትግራዋይ እዚ ናይ ብሓቂ ዘገርም